كورونا فيروس نمقتا العليا 14 أسرات زفتحت السودان بريزيدنت نبر عمر حسن البشر قنا كم زيت لوك أفليتا رواندا بسنكو الشباب كبيدنا من نبابرو تصقم نزودقو واستات 10 شح سدرابيتات مقبي بنصا كتعدليا بإرتراوين زونن تكال مشطا مقبي سيمباون 10 شح كيلو باستا لقيسو إرتراوين أتلتات بهنقوتا كتصبي وتصنحو وددر أولمبيك طوكيو نعمتا تسقاقيرو سلام كبرا سمعتنا كاب كتما باريس زفنو دمص راديو إرنا ناي ساعات زيفنو يفلم الله مكتالكم بخبري نعدمنا ناب زرزر زينا كان سقاقركم راديو إرنا راديو إرنا كاب كتما باريس محلالف لإرتاوين غازت إنياتا زدالو نتسا راديو مسفعفع كورونا فيروس نمكتا حيالو هاجرات نشحات أسرات بمحرتن بوحسن كفتحين زرائع زلوا أبز زوبا نزتبقسوز وسدا كلت هاجرات إثيوبيان سودانن يركبن نفس وكفن لعل 14 أسرات كفتحان كلوا مس بوليتيكا تتحيزو هي سبات بمطفان كبيد بالشونان بنفصام زتأسرو زيغاتاتن كلكا أي ترأيان بفلا أخبار حق السودان نتي كابل كاتيت كل تشان 10 تحيزو أب مأسر تزركب بريزيدنت نبر عمر حسن البشر كفتحو كم زي كونه آنتيرو شارق الأوسط بزسفروت صبصاب مسرت بريزيدنت بشير نبرن جوجلون وحس بزي فقد جبن سلاس تخصصو أبزي أسرات بسنك مسفعفع كورونا فيروس زفانو ولزلو وان كفتحو كم زي كونو نسدرا بيتاتهم تنجرو مالو أسرات تجاقاقهم أبز تحزلو بوتاتات كورونا فيروس ناي من لبع العلتا قلوس لزلو حيالو هاجرات أسرات بمحرتن وحسن كفتحان كلوا أستات 10 أسرات كم زلوا تقلت إرتراقنا أسرات كتوسخ انتزي كوينو كتفتح أي ترأيتن كبليوم حيالو وقنات زنقفو بملكاوي سرعات حادثب كم زم حدرز قلت منقسي إرترا أسرات بمحرت يخون بوحس ناي مفتاح لمدي كم زي تصنحون أكواد أبنسارو بأمنة بوليتيكانا سايبو زأسروم أمايت إرتراوين نا 10 عامتات حلواتو مات في كم زلون يفلت منقست رواندا بسنكتي كاب 21 مقابيتات حيزو زأوجو الشبا أب كبيد ناي من نبابروت أقام نزودقو أستات 10 شح سدرابيتات مقبتات بنات أكعد المغانو مربات زينات هاجر حبيرن بريزيدنت هاجر بول كاغامي نهزبي أبزا محلالفو ملقتي زلنا يقوان نزبز حروان كاب من نبابروم زسنا خلي بده قوان كوان تغني كساب زسقر هزبي عقلي كقبر تلابيو نتوم هزوز ناي مقبي حاجز زد اليوم أستات 10 شح زيقاتات رواندا دما جزا كل أخلو مخانو تحبيرو بزي كازي كمقلقلوت ماين إلكتريكن بزي كفليت كغطس المدب كمزلو مقلتي بريزيدنت كاغامي آنتيرو أزي كمزيلن كلو أب رواندا أب نقداو نتفتات توافيرو زركب واننتو ناي إرتراوان زخونت تكال مشت مقبتات سيمبا بسنك تأواج كاب سرحوم دو نزبلو ناي على السراحتنياتات تهاجر بمقبين محقازم 10 كيلو باستا كمزوفي أب محبراو قصات واسفيرو رواندا بكورونا فيروس ناي استلقفو بزع سبات لعل 7 بتسحو إيرتراوين أتلتات بهنقوتا كتصبي وتصنحو وددر أولمبيك طوكيو 2020 نعمتا تسقاقيرو أزي كعب 24 حملة كساب 9 نحسي أب جابان ككات تمديو زنبرا وددر بسنكي سقات حمام كورونا فيروس نزمت عامت بمسقاقارو إيرتراوين نزركبوم حيالو سبورتاين علم نتوساخي حد عامت كتصبيو كقدر قالي كابتوم نزتهرافو وددر بهنقوتا تصبي وزنبرو إيرتراوين أحوات تقدادم تبشكلتا مخصب دبساين حبتو موسانا دبساين يوم وددر أولمبيك طوكيو نابزمت عامت مسقارو بفلاي نموسانا كفيح عدلات كم زخسرايو تسبسابات سبورت زملكت كبرات سمعتنا زينا أبزي تفتيمولو كتسيلو كورونا فيروس معرتي نخال انتفتات دك سباب سبورتون نزورو دهاسياتا زدستس سمنا مدب سبورت حيزنا لكم كن قربينا مكتالكم دقيمنا نعدم سلام كما يتغنيو زخبركم تغتاتلتنا نلومي سولسون مدب سبورت حيزنا لكم قريبنا لنا مكتالكم بخبر نعدم كاب 24 حملة كساب 9 نحسي أب جابان ككات تمديبو زنبره وددر أولمبيك طوكيو 2020 بسنكي سقات حمام كورونا فيروس نزمت عامت بمسقاقارو إيرتراوين زركبوم حيالو سبورتاين علم ن 2021 كتصبيو كقدر يوم قالي كابتوم كابز تهرافو وددر زبخورو إيرتراوين تقدادمتي
ኣሕዋት ተቐዳድምቲ ብሽክለታ መኽሰብ ደበሳይን ሓፍቱ ሞሳና ደበሳይን እዮም ምስ ጀርመናዊት ክለብ ባይክኤድ ዝቀዳደም መኽሰብ ደበሳይ ኣብ ውድድር ኦሎምፒክ ቶኪዮ ዘሳትፍ ትኬት ኣብ ወርሒ መጋቢት 2019 ኣብ ባህር ዳር ኢትዮጵያ ኣብ መበል 15 ውድድር ሻምፒዮን ኣፍሪቃ ኣብ ዝተሰላሰለ ቅድድም ጽርግያ ቀዳማይ ኮይኑ ድሕሪ ምዕዋቱ ዝቆረጾ ኸውን እንከሎ ሞሳና ድማ ኣብ ተመሳሳሊ ውድድር ንደቂ ኣንስትዮ መቐዳድምታ ስዒራ ሻምፒዮን ድሕሪ ምዃናያ ተሳትፏ ኣረጋጊጻ ነይራ ክለብ ባይክኤድ ኣብዚ ብዓብ ስፖርታዊ መድረኽ ዝፍለጥ ውድድር ኦሎምፒክ ብመንገዲ መኽሰብ ደበሳይ ንፈለማ እዋን ትሳተፍ ብምንባራ እቲ ፍጻሜ ንመኽሰብ ጥራይ ዘይኮነ ነታ ጋንታውን ኣዝዩ ኣገዳሲ ታሪኻዊ ምዕራፍ ከም ዝነበረ ብምዝኽኻር እቲ ውድድር ብርዱእ ምኽንያት እኳ እንተተሰጋገረ ኣብ ርእስያን ኣብ ልዕሊ መኽሰብን ኣሉታዊ ስምዒታት ከም ዘሕደረ ገሊጻ መኽሰብ ብወገኑ ኣብ ኦሎምፒክ ናይ ምቅድዳም ትምኒተይ ንኽሰምር ኣዝየ ስለ ዝጸዓትኩ እቲ ውድድር ናብ 2021 ምንውሑ ኣዝዩ ኣቐንዝዩኒ ካብዚ ብዝገደደ ዘሕዘነኒ ግን ናይ ሓፍተዩ ብዙሕ ነገራት ይሓሊፋ ተስፋን ትጽቢታን ኣብ ኦሎምፒክ ድማ ኣመና ልዑል ነይሩ ሕጂ ግን ኩሉ ነገር ኣብ ምልክት ሕቶ ኣትዩ ብምባል ስምዒቱ ገሊጹ ብመሰረት ክለብ ባይክኤድ ኣብ ሰሙን እዚ ዘርግሓቶ ሓበሬታ እታ ጋንታ ምስ ጀርመናዊት ኩባንያ መፍረ መድሃኒት ኡርሳ ፋርም ብምትሕብባር ንሞሳና ደበሳይ ናይ ማህደረ ትምህርቲ ዕድል ሂባታ ነይራ በዚ ናይ ደገፍ ፕሮጀክት ድማ ሞሳና ንኦሎምፒክ ንምድላው ናብ ጀርመን ብምምጻእ ምስታ ጋንታ ኮይና ልምምዳ ከተካይድን ኣብ ዝተፈላለየ ኤሮጳ ውድድራት ክትቀዳደምን ተመዲቡ ነይሩ እታ ጋንታ መግለጺ ኣብ ምቕጻል ሞሳና ኣብዚ ዓመት እዚ ንሕልማ ናብ ጋህዲ እኳ ክትቅየር እንተዘይከኣለት ኣብ 2021 ግን ባህጋ ንኽሰምረላ ምንዮታ ምዃኑን ሓገዛ ከም ዘይትበትኽን ኣፍሊጣ ናይ ፈለማ ጸላም ኣፍሪቃዊት ኦሎምፒካዊት ተቐዳዳሚት ንምዃን ኣስታት 4 ዋርሕ ተሪፍዋ ዝነበረትን ንፍረ ቓልሲ ክንዲሽሕ መኽሰብን ያቆብን ካብ ዘፍሬ ስድራ ቤት እንዳቦይ ደበሳይ ዝወፀትን ጓል 26 ዓመት ሞሳና 3 ግዜ ሻምፒዮን ኤርትራ ንኽትከውን ዝበቕዐት ሓያል ተቐዳዳሚት እያ እዚ ክንህበኩም ጸንሐና ሓበሬታ ክለብ ባይክኤድ ኣብ መርበብ ሓበሬታ ብሓሙስ ዘርግሓቶ ክኸውን ከሎ ሓደ ካብ ላዕለዎት በዓል ስልጣን ኣህጉራዊ ኮሚቴ ኦሎምፒክ ንጽባሒቱ ዓርቢ እቶም ዛጊት ኣብ ኦሎምፒክ ቶኪዮ 2020 ሱታፊዮም ኣረጋጊጾም ዝነበሩ ልዕሊ 57 ሚእታዊት ስፖርታውያን ብምልኦም ኣብቲ ኣብ 2021 ዝግበር ውድድር ህላውነቶም ውሕስዩ ኢሉ መግለጺ መሃቡ ግን መኽሰብን ሓብቱ ሞሳናን ስጋኣቶም ከቐንጠጥ ክኢሉሎ ምስ ፍሕፋሕ ሕማም ኮረና ብዝሕድሮ ዘሎ ጽልዋ ኣብ ቁጠባዊ ትሕዝቶ ትካላትን ውልቀ ሰባትን ዓለምና ከቢድ ሃስያ ወሪዱ ብምህላው ነዚ ብምርዳእ ዝተፈላለዩ ቤተሰብ ስፖርት ዝወስድዎ ዘለዉ ሰብኣዊ ደገፍን ስጉምታትን ይቕጽል ኣሎ ኣባላት ቦርድን ተጻወትን ጀርመናዊት ክለብ ባየር ሙኒክ ቦሩሽያ ዶርትሞንድ ቦሩሽያ ሞንሰንግላድባሽ ዮኒን በርሊን ሻልኬ ከምኡ ድማ ቨርደር ብረመን ወርሓዊ ካብ ዝወሃቦም ደሞዝ 20 ሚእታዊ ተቖሪጹ 80 ሚእታዊ ጥራይ ክቕበሉ ተሰማሚዖም ባየር ሙኒክ ዝሓለፈ ዓመት ንደሞዝ ተጻወተ ጥራይ 336 ሚልዮን ዩሮ ከም ዘውፀት እዩ ዝንገር ክለብ ባየር ሙኒክ ብተወሳኺ ምስ ክለባት ኤርቢ ላይዝቤክ ቦሩሽያ ዶርትሞንድን ባየር ሉቨርኩዘንን ብሓባር ኣብ ደገፍ ኣብ ቡንደስሊጋን ስፋይተን ሊጋን ዝነጥፋ ብቁጠባ ዝተሃስያ ጋንታታት ዝውዕል 20 ሚልዮን ዩሮ ለጊሳ ላዕለዋይ ፈጻሚ ጉዳያት ባየር ሙኒክ ካርል ሄይንዝ ሩሜኒጌ ኣብ ዝፈታነ እዋን ሓያል መንኩብ ዘለዎ ነቲ ድኹም መንኩብ ዘለዎ ክረድኦ ኣገዳሲ እዩ ኢሉ ኣባላት ናይታ ኣብ ሻምፒዮንሺፕ ዓዲ እንግሊዝ ትጻወት ክለብ ሊድስ ዝኾኑ ተጻወትን ኣሰልጠንትን ድማ 272 ቀወምቲ ሰራሕተኛታት ናይታ ጋንታ ወርሓዊ መሃይኦም ምእንታን ክኽፈሉን ሸቕለት ኣልቦነት ምእንታን ከየጥቅዖምን ደሞዞም ንኻልእ እዋን ክውንዘፍ ወሲኖም ኣብ ኩዕሶ እግሪ ሰኪዐት ኢድ ሆኪን ፉትሳልን ዝነጥፉ ኣባላት ክለብ ባርሰሎና እዚ ኣጓኒፉ ዘሎ ዓለም ለኻዊ ጸገም ክሳብ ዝሓልፍ 70 ሚእታዊት ናይ ደሞዞም ክጎድል ምስ ጋንቶኦም ተራድዮም ኣንቴቶሚክ ዝበሃል ተጻዋታይ ኩዕሶ ሰኪዐት ክለብ ባርሳ ነዚ ተግባር ኣመልኪቱ ኣብ ዝሃቦ ቃል እዚ ንሕና ዝሓደግናዮ ክፋል ናይ ማህያና ምስትቶም ካባና ዝውሕድ ደሞዝ ዘለዎም ሰባት ዝሓልፍዎ ዘለው ኣዝዩ ኣሸጋሪ ህይወት ከተወዳድሮ እንከለኻ እዚ ናትና ምስ ጅግንነት ዝጽብጸብ ኣይኮነን ኢሉ ተጻወቲ ኢጣልያዊት ክለብ ዩቬንቱስ እውን ካብ ወርሒ መጋቢት ክሳብ ወርሒ ሰነ ኣብ ዘሎ እዋናት ገለ ክፋል ናይ ደሞዞም ጥራይ ክወስዱ ምስ ክለቦም ኣብ መረዳእ በጺሖም ኣለዉ ሓለቓ ሃገራዊት ጋንታ ቱርክ ዝነበረን ሃገሩ ድማ ኣብ ዋንጫ ዓለም 2002 ሳልሳይ ደረጃ ንኽትሕዝ ልዑል ኣበርክቶ ዝተጻወተን ሓላው ውልዳት ሪስቱ ረክበር ብሕማም ኮሮና ቫይረስ ተለኺፉ ኣብ ሆስፒታል ተዓቒቡ ከም ዘሎ ተፈሊጡ እዚ ኣብ 120 ግጥማት ሃገራዊት ጋንቱ ብምጽዋቱ ብብዝሕ ምስላፍ ክብሪ ወሰን ናይ ሃገሩ ሒዙ ዝርከብ ሓላው ውልዳት ባርሰሎናን ፌነርባችን ዝነበረ ወዲ 46 ዓመት ኩነታት ጥዕኑ ኣብ ኣስጋኢ ኩነታት ከም ዝርከብ ምስ ክልተ ደቃ ካብቲ ሕማም ነጻ ምዃና ዘረጋገጸት በዓልቲ ቤቱ ኢዘል ሬክበር ሓቢራ
ንሳብ ተወሳኺ በዚ ሃንደበታውን ቀልጦፍ ምዕራግ ምልክታት ናይ ዝሕማምን ኣዚናይና ሰንቢድና ኢላ ትርካዊት ክለብ ፌነርባች ነዚ ንዓመታት ማልያ ጋንታና ለቢሱ ዝተጻወተ ሩስቱ ቀልጢፉ ሓዊዩ ጥዕንኡ ናብ ንቡር ክምለስ ንትስፎ ክትብል እንከላ ስፓኛዊት ክለብ ባርሰሎና ብወገና ሩስቱ ኣዚናይና ነፍቅረካ ኣብ ጎንኻ ኣለና ጥዕናውን ንምነይልካ ኢላቶ እንግሊዛዊ ኣጥቃዓይ ክለብ ቶተንሃም ሃሪ ኬን ዋላ እኳ ምስ ክለቡ ዘሎ ውዕል ኣብ 2024 ዘብቅዕ እንተኾነ እቲ ውዕል ቅድሚ ውድኡ ነታ ጋንታ ክሓድጋ ከም ዝኽእል ኣፍኢሙ እዚ ብክለባት ማንቸስተር ዩናይትድን ሪያል ማድሪድን ዝህደን ተጻዋታይ ኣብዚ እዋን እዚ ድማ ኣብ መደበር ቴሌቭዥን ስካይ ስፖርት ዝሰርሕ ዘሎን ጂሚ ሬድናፕ ንመጻኢኡ ኣመልኪቱ ብመንገዲ ኢንስታግራም ብቐጥታ ዝገበሮ ቃለ መጠይቕ ምስ ቶተንሃም ክጸንሕ ወይ ኣይጸንሕን ክብል ኣይክእልን እየ ልክዕዩ ነዛ ጋንታ የፍቅራየ ይኹን ዳ እምበር ንቕድሚት ንስጉምን ዕቤት ንርኢ ከም ዘለናን ኮይኑ ተደኣ ዘይተሰሚዑኒ ንስለ ምቕጻል ኢለ ጥራይ ምስ ቶተንሃም ክጸንሕ ኣይክእልን እየ ኣነ ዓብን ኣዝዩ ብሉፅ ተጻዋታይ ንምዃን ህርፋን ዘለኒ ተጻዋታየ መጻእየይ ታጋንታ ንቕድሚት ትስጉም ኣላዶ ወይስ ኣይፋላን ኣብ ዝብል ሕቶ ዝምርኮስ እዩ ስለዚ ጭቡጥ ዝኾነ መልሲ የብለይን ብምባል ትልሙ ኣፍሊጡ ቶተንሃም ኣብ 2008 ዋንጫ ካርሊን ካፕ ድሕሪ ምልዓላ ገጽ ናይ ካልእ ጽዋእ ከይረአት 10 ዓመታት ኣሕሊፋ ከም ዘላ ይፍለጥ እዚ ከምዚ ኢሉ እንከሎ ኣብ እንግሊዝ ኩሉ ሰብ ካብ ዘየድሊ ምንቅስቓስ ክቁጠብ ዘተሓሳስብ መምርሒ ወፂሉ ኣብ ዘሎ እዋን ክለብ ቶተንሃም ነጥቃዓያ ዶብ ኮርያዊ ሶን ሆይንግሚን ብዘለዎ ውልቃዊ ጉዳይ ናብ ሃገሩ ንክኸይድ ኣፍቂዳትሉ እታ ጋንታ ብዘይካ ንሶን ንኔዘርላንዳዊ ኣከፋፋሊ ስቴቨን በርጊቫይን እውን ብምኽንያት ሕርሲ በዓልቲ ቤቱ ናብ ዓዱ ክበርር ቀጠልያ መብራህቲ ወሊዓትሉ እስጳኛ ብወገና ውፅኣቶ ንዝነበረት ንምንቅስቓስ ህዝቢ ዝድርት ሕጊ ኣብ ዝሓለፈ ሒደት መዓልታት ነተወሳኺ 2 ሳምንታት ዘናውሓቶ ክትከውን እንከላ ክለባት ላሊጋ ድማ ተጻወተን ነዚ ብመንግስቲ ዝተዋህበ መምርሒ ንከኽብሩ ኣዚዘን ኣለዋ ይኹን ዳ እምበር ናይ ክንፊ ኣጥቃዓይ ክለብ ሴልታ ፊጎ ፒዮነሲስቶ እቲ ናይ ግዜ ገደብ ብምንውሑ ዓቕሉ ዝጸቦ እዩ ዝመስል ነቲ ዝወፀ መምርሒ ብምጥሓስ መኪኑ ልዒሉ ኣስታት 3000 ኪሎ ሜትር ተጓዒዙ ናብ ሃገሩ ዴንማርክ ክምርቀፍ መሪጹ እዚ ወዲ 25 ዓመት ተጻዋታይ ንጉዕዙ መልኪቱ ከም ግቡእ ቅድሚ ምብጋሱ ካብ ክለቡ ፍቓድ ክረክብ እኳ እንተነበሮ ብግልባጡ ግን ካብ እስጳኛ ምስ ወፀዩ ንጋንቱ ደው ኢሉ ሓቢርዋ ክለብ ሴልታ ፊጎ እቲ ጉዳይ ውሽጣዊ ሽግር ስለ ዝኾነ ኣብ ውሽጢ ታጋንታ ከም ዝፍታሕ ብምግላጽ ኣብ ልዕሊ ተጻዋታይ ተወስዶ ስጉምቲ ክትሕብር ፍቓደኛ ከም ዘይኮነት ገሊጻላ ዓብደልሓቅ ኑሪ ይበሃል ብ2 ሚያዝያ 1997 ኣብ ከተማ ኣምስተርዳም ኔዘርላንድ ተወሊዱ ኣብ 2015 ማልያ ክለብ ኣያክስ ለቢሱ ኣብ ኤርዲቪዚ ሆላንድ ክጻወት ጀሚሩ ብ8 ሐምሌ 2017 ድማ ክለብ ኣያክስ መጀርመናዊት ክለብ ቨርደር ብሬመን ምሕዝነታዊ ግጥም ኣብ ተካይደሉ ዝነበረት እዋን ብዘጓነፎ ወቕዕ ልቢ ኣብ ማእከል ሜዳ ዘልሓጢሉ ሃልዋቱ ኣጥፊኡ ወዲቑ ብድሕሪ እዚ ብሄሊኮፕተር ተጻዒኑ ናብ ሆስፒታል ኣምሪሑ ኣብ ሕክምና ድማ ብሰንኪት ዘጋጠሞ ናይ ልቢ ጸገም ነባሪ ናይ ኣእምሮ ሃስያ ከም ዝወረዶ ተፈሊጡ ኑሪ ካብዚ ዝተጠቕሰ ግዜ ትሒዙ ነስታት 2 ዓመትን 9 ወርሕን ኣብ ዕውለት ኣትዩ ኣብ ሆስፒታል ተዓቂቡ ድሕሪ ምጽናሕ ዝሓለፈ መዓልታት ውኑእ ፈሊጡ ካብ ሕክምና ተፋንዩ ናብ ገዝኡ ኣምሪሕሎ ሓዉ ንኑሪ ዝኾነ ዓብደራሒም ደቨርለ ድራይዱር ንዝተባህለት ማዕከን ዜና ኔዘርላንድ ኣብ ዝሃቦ ቃል ኑሪ ነብሱ ክኢሉ ካብ ዓራት ክወርድ እኳ እንተዘይበቕዐ ክበልዕ ክድቅስ ክህንጥስ ከጉስዕ ግን ክኢሉሎ ሸፋሽፍቲ ዒንቱ ብምንቅስቓስ እውን ይረዳዳ እዩ ኢሉ ክለብ ኣያክስ ኣብ ወርሒ ሐምሌ 2018 ብዝበጽሓቶ ውፅኢት መርመራ መሰረት ኑሪ እቲ ሓደጋ ምስ ኣጋጠሞ ህጹፅን እኹልን ሕክምናን ብዘይምርካቡ እቲ ተረኽቦ ነባሪ ናይ ኣእምሮ ሃስያ ከም ዘውረደሉ ተረጋጊጹ እዩ ብድሕሪ እዚ ስድራ ቤት ኑሪ ጋንታ ኣያክስ ብዝገበረቶ ጉድለት ካሕሳ ክትከፍሎም ክሲ ዘቕረቡ ክኾኑ ከለዉ ብመሰረት ጠለቦም ድማ እታ ክለብ ክሳብ 4.5 ሚልዮን ፓውንድ ክትከፍሎም ፈቓደኛ እኳ እንተኾነት እቶም ስድራ ግን ዝያዳ ክፍሊ ስለ ዝደለዩ ክልቲኦም ወገናት ኣብ ስምምዕ ክበጽሑ ኣይከኣሉን ኣለዉ ብመሰረት ሓላው ልዳት ክለብ ዩቨንቱስ ፖላንዳዊ ወይሲስ ቼስኒ ብቕድሚ ትማሊ ዝሃቦ ሓበሬታ መሰረት ኣብ ዓመተ ስፖርት 2018-2019 ኣሰልጣኒ ዩቬንቱስ ዝነበረ ኢጣልያዊ ማሲሚሊያኖ ኣሌግሪ ነተጻወቱ ሓደ ሕጊ ሓጊግሎም ነይሩ እቲ ሕጊ ድማ ዝኾነ ብቐይሕ ካርድ ካብ ሜዳ ዝተባረረ ተጻዋታይ ንነፍሲ ወከፍ ወዲ ጋንቱ ዝኾነ ህያብ ገዚኡ ክህቦ ኣለዎ ዝብል እዩ ኣብ ወርሒ መስከረም 2018 ድማ ዩቬንቱስን ቫለንሽያን እናገጠማን ከለዋ ሮናልዶ ኣብ ልዕሊ ተኸላኻላይ ጃይሰን ሙሪሎ በደል ፈጺምካ ተባሂሉ ብቐይሕ ካርድ ካብ ሜዳ ተሰጊቡ ቼስኒ ከም ዝበሎ ሮናልዶ ብመሰረቲ
ኣሌግሪ ዘውፅኡ ሕጊ ንደጋንቱ ህያብ ክገዝኣሎም ስለ ዝነበሮ ኣብቲ ግዜቲ ነፍሲ ወከፍ ተጻዋታይ ዩቬንቱስ ኣይማክ ዝዓይነታ ኮምፒዩተር ክዕድገሎም ተገዲዱ ነይሩ። እዚ ሕጊ ካብ ልምምድ ደንጊዮም ንዝመፁ ተጻወትቲ እውን ዘጠቓልል ብምዃኑ ቼስኒ እውን ንባዕሉ ሓደ እዋን ናብ ልምምድ ኣርፊዱ ብምፅኡ ግዳይ ተመሳሳሊ መቕጻዕቲ ከም ዝኾነ ኣዘንትዩ። ንሱ እታ መዓልቲ ረቡዕ እኳ እንተነበረት ኣነ ግና ብሰሉስ ዘለና ኮይኑ ስለ ዝተሰማዓኒ ናብ ልምምድ ኣይከድኩን። ኣሌግሪ ደው ኢሉ ኣበይ ዳ ጠፊእካ ኩሉ ሰብ ድሮ መጺኡ ልምምድ ጀሚሩሎ ኢሉኒ። ድሕሪ ፍርቀ ሰዓት ኣብ መለማመዲ ሜዳ ምስ ተረኸብኩ ኩሎም መጻወተይ ኣብ ክንዲ እንቋዕ ደሓን መጻኻ ዋው ህያብ ክንቅበል ኢና ብምባል ተቐቢሎሙኒ። ከም ውፅኢቱ ድማ ንብፆተይ ብዶክተር ድረ ቢትስ ዝፍለጥ መስምዒ ድምፂ ማለት ኤርፎን ዓዲገሎም ብምባል ተሪኹ። ኣብዛ ንነብረላ ዘለና ዓለም ብዙሓት ሰባት እንተስ ብሰናይ እንተስ ብእከይ ወይ ድማ በብርክቶም ዝና ዝረኽቡ ሰባት ኣለዉ። ከም በዓል ኢራናዊ ሬዛ ፓራስታሽ ድማ ካብዚ ዝተጠቕሰ ምኽንያታት ወጻኢ ብዘይ ዝኾነ ይኹን ኣበርክቶ ህቡብነት ዘጥረዮም። ብኸመይ እንተበልና ምስሊ ኣብ ዕዳጋ ይርከብ ወይ ድማ ሰብ ንሰብ ይመስል ዝብል ብሂላት መቸም ሰሚዕኩም ትኾን ኢኹም። እዞም ብሂላት እዚኣቶም ክልተ ብስጋ ዘይራኸቡ ሰባት መልክዖም ኣብ ዝመሳሰልሉ እዋን ኢና ነዘውትሮም። ሬዛ ፓራስታሽ ትርኢቱ ቅምጥ ኢሉ ነትከዓይ ክለብ ባርሰሎና ሊዮነል ሜሲ ስለ ዝመስል እምበኣር ኣብ ዓለም ተፈላጢ ክኸውን ዝኽኣለ። እዚ ወዲ 27 ዓመት መንእሰይ ነቲ ተፈጥሮ ዝዓደለቶ ናብ ሜሲ ዝቀራረብ ምስሉ ብቕዲ ጸጉሪ ርእስን ጭሕምን እቲ ኣርጀንቲናዊ ኣሰኒው ማልያ ባርሰሎና ለቢሱ ኣብ ጎደናታት ኢራን ክዛወር እንከሎ ሓያሎ ሰባት ይዓግቦን ምስኡ ስእሊ ንኸትርፉ ድማ ይሓትወን እዮም። ቅድሚ 2 ዓመታት ብዙሓት መንእስያት ኣብ ሓምዳን ዝተባለት ምዕራባዊት ከተማ ኢራን መዘከርታ ስእሊ ንምትራፍ ነዚ ብኢራናዊ መሲ ዝፍለጥ ውልቀ ሰብ ምስ መኪኑ ስለ ዝኸበብዎ ፖሊስታ ከተማ ሰላም ዘሪካ ብዝብል ክሲ ናብ መደበር ፖሊስ ወሲዶሞ ነይሮም። እዚ ፍጻሜ እዚ ድማ ንፓራስታሽ ምስ ዝተፈላለየ ማዕከናት ዜና ቃለ መጠይቅ ክገብርን ምስ ብዙሓት ትካላት ድማ ናይ መወዓውዒ ውዕል ንኽኣቱን ዕድል ፈጢሩሉ ነይሩ። ኢራናዊ መሲ ኣብ ዝሓለፈ መዓልታት እውን ኣብ መራኸቢ ብዙሓን ስሙ ክለዓል ቀኒሎ። እቲ ምኽንያት ድማ ዝሓለፈ ቀዳም ሓንቲ ኤምሲስ ዝተባሃለት ዓባይ ፈረንሳይት መደበር ቴሌቪዥን ስፖርታውያን ዓለምና ሕማም ኮሮና ቫይረስ ንምግታእ ኣብ ዝግበር ዘሎ ቃልሲ ነዘበርክትዎ ዘለዉ ንዋታውን ዓይነታውን ደገፍ ኣብ ትጽብጽበሉ ዝነበረት እዋን ኣብ ክንዲ ስእሊ ናይቲ 1 ሚልዮን ዩሮ ዘበርከተ ኣርጀንቲናዊ ሊዮነል መሲ ኣብ ፈነዋ ብጌጋ ስእሊ ናይ ኢራናዊ መሲ ስለ ዝተጠቕመት እዩ። ንቀጠራዊት ክለብ ኣልሳዓድ ኣብ ምስልጣን ዝርከብ ስጳኛዊ ዣቪ ሄርናንደዝ ነታ ን17 ዓመታት ዝተጻወተላ ክለብ ባርሰሎና ከሰልጥና ድሌት ከም ዘለዎ ገሊጹ። ዣቪ ብቅድሚ ትማሊ ሰንበት ላቫንጓርዲያ ምስ ተባሃለት ስጳኛዊት ጋዜጣ ኣብ ዝገበሮ ቃለ መጠይቕ ብፍላይ እቲ መርዛም ሃዋህው ኢሉ ዝገለጾ ኣብ ዝሓለፈ ሒደት ኣዋርሕ ኣብ መንጎ ተጻወትን ሓለፍትን ታጋንታን ተፈጢሩ ዝነበረ ምፍሕፍሓት ሙሉእ ብምሉእ እንተዳ ጸርዩ ከምኡውን ባዕሉ ሙሉእ ብምሉእ ውሳኔ ዘሕልፈሉ ዕድል እንተዳ ተጣጢሕሉን ካብ ባዶ ዝብገስ ፕሮጀክት እንተዳ ተፈጢሩሉን ነታ ጋንታ ንኸሰልጥና ዓይኑ ከም ዘይሓሲ ኣረጋጊጹ። እሞ እቲ ናይ ምስልጣን ዕድል እንተተዋሃብካ እንታይ ምገበርካ ነርካ ንዝብል ሕቶ ክምልስ ዣቪ ዝበዝሑ ተጻወቲ ናይ ባርሳ ኣዝዮም ብሉጻት እዮም። ማርክ ኣንድሬ ተር ስቴገን ዝበለጸ ሓላ ውልዳት፣ ጆርጅ ኣልባ ዝበለጸ ናይ ጸጋም ክንፊ ተኸላኸላይ፣ ሰርጂዮ ቡስኬትስ ዝበለጸ ኣከፋፋላይ፣ ከምኡውን ሊዮነል ሜሲ ዝበለጸ ተጻዋታይ ናይ ዓለምናዮም። ነዚኦም ሉዊስ ስዋረዝ፣ ፍሬንኪ ዶንግዮንግ፣ ኣርቱር ሜሎን እንተደኣ ደሚርካሎም እቲ መሰረት ናይ ባርሳ ጽቡቕ ምዃኑ ርድዩ። ብሓፈሻ ዛጋንታ ኣብ ማእከል ጻወቱ ንፉዓት ተጻወት ኣለዋ። ከም ባየር ሙኒክ ግን ሓያላት ናይ ክንፋት ቃዕቲ የብላን። ነዚ ቦታ እዚ ንኸሽፍኑ ኒያንዶ ሳንኮን ሰርጀ ግናብሪን ከምጾም መረጽኩ። ነይማር እውን ባህርያቱ ገዲፍና ብብቕዓት ኩዕሶ እግሪ እንተደኣ ርኢናዮ ምስ ዛጋንታ ዝኸይድ ትንግርታዊ ተጻዋታዩ። ምስ ከም በዓል ካርሎስ ፒዮልን ጆርዲ ክሩፍን ዝኣመሰሉ ኣነ ዝተኣማመነሎም እሙናት ዝኾኑ ሰባት ብሓባር ክሰርሕ ደሊ ብምባል ናብታ ዘዕቤቶ ክለብ ክምለስ ጥሙሕ ከም ዘለዎ ኣነጺሩ። ኣብ ናይ ጸወታ ዘመኑ ምስ ባርሳ ኮይኑ ኣብ 769 ግጥማ ዝተሰለፈ ዣቪ 8 ዋንጫታት ላሊጋ፣ 4 ጽዋእ ሻምፒዮንስ ሊግ ኤውሮጳ፣ 3 ዋንጫታት ዴልሬይ ዘለዓለ ክኸውን ከሎ ምስ ሃገራዊት ጋንታ ስጳኛ ኮይኑ ድማ 2 ጊዜ ሻምፒዮን ዋንጫ ኤውሮጳ ሓንሳብ ድማ ሻምፒዮን ዋንጫ ዓለም ኮይኑ። ዝኸበርኩም ተኸታተልትና ንሎሚ ሰሉስ ኣዳሊናዮ ዝነበርና ትሕዝቶ ስፖርት ኣብዚ ፈጺምና ኣለና። ዝመጽ ሰሉስ ብኻልእ ክሳብ ንራኸብ ንኹልና በብዝ ዘለናዮ ሰላምን ጥዕናን። ሬድዮ ኤረና ሬድዮ ኤረና
ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥባት ዜና ከስማዕኩም። መስፍሕፋሕ ኮሮና ቫይረስ ንምግታእ ሓያሎ ሃገራት ነሻሓት እስራት ብምሕረትን ወሓሰን ክፈትሓየን ዝረኣያ ዘለዋ። ኣብ ዞባ ቀርኒ ኣፍሪቃ ንዝተበግሶ ዝወሰዳ ክልተ ሃገራት ኢትዮጵያን ሱዳንን እየን። ነፍሲ ወከፈን ልዕሊ 4,000 እስራት ክፈትሓን ከለዋ ምስ ፖለቲካ ተታሒዙ ሂወት ሰባት ብምጥፋን ከቢድ ብልሽውና ብምፍጻምን ዝተኣስሩ ዜጋታትን ክለቃ ኣይተረኣያን። ብፍላይ ኣኽባር ሕጊ ሱዳን ነቲ ካብ ለካቲት 2019 ኣትሒዙ ኣብ ማእሰርቲ ዝርከብ ፕረዚደንት ነበር ዑመር ሓሰን ኣልበሽር ክፈትሖ ከም ዘይኮነ ኣነጺሩ። እሱራት ተጨቃጭቆም ኣብ ዝተሓዘሉ ቦታታት ኮሮና ቫይረስ ናይ ምልባዕ ልዑል ተኽእሎ ስለ ዘለዎ ሓያሎ ሃገራት እሱራት ብምሕረትን ወሓሰን ክፈትሓን ከለዋ ኣስታት 10,000 እሱራት ከም ዘለዋ ትግለጽ ኤርትራ ግና እሱራት ክትውስኽ እንተዘይኮይኑ ክትፈትሕ ኣይተረኣየትን ክብልዮም ሓያሎ ወገናት ዝነቕፉ። መንግስቲ ሩዋንዳ ኣብ ሰንክቲ ካብ 21 መጋቢታት ሒዙ ዝኣወጀ ውሸባ ኣብ ከቢድ ናይ መነባብሮ ጸገም ንዝወደቑ ኣስታት 20,000 ስድራ ቤታት መግብታት ብናጻ ክዕድል ምዃኑ መርባት ዜናት ሃገር ሓቢረን። ፕረዚደንት ሃገር ፖል ካጋሜን ህዝቢ ኣብ ዘመሓላለፎ መልእኽቲ ዘለናዮ ግዜ ንዝበዝሑ ሩዋንዳውያን ካብ መነባብሮኦም ዘሰናኸለ በዳህ እዋን እኳ እንተኾነ ክሳብ ዝስገር ህዝቢ ዓቕሊ ክገብር ተላብዩ። ነቶም ህጹጽ ናይ ምግቢ ሓገዝ ዘድልዮም ኣስታት 20,000 ዜጋታት ድማ ገዛ ገዛ ክለኣኸሎም ምዃኑ እዩ ተሓቢሩ። ብዘይካዚ ከም ኣገልግሎት ማይን ኤሌክትሪክን ብዘይ ክፍሊት ክቕጽል መደብ ከም ዘሎ መግለጺ ፕረዚደንት ካጋሜ ኣነጺሩ። እዚ ከምዚ ኢሉ እንከሎ ኣብ ሩዋንዳ ንግዳዊ ንጥፈታት ተዋፊሩ ዝርከብ ዋንነቱ ናይ ኤርትራውያን ዝኾነ ትካል መሸጣ ምግብታት ሲምባ ብሰንከታ ኣዋጅ ካብ ስርሖም ደው ንዝበሉ ናይ ዕለት ሰራሕተኛታት መግቢ ብሓገዝ ንምሃብ 10,000 ኪሎ ፓስታ ከም ዝወፈ ኣብ ማሕበራዊ ገጻቱ ኣስፊሩ። እዚ ድምፂ ሬድዮ ኤረናዮ። ክቡራት ተኸታተልቲ መደብና ቀፂሉ ዝቐርብ ትሕዝቶ ኣብ ሕማም ቫይረስ ኮሮና ዘተኮረ መደብ እዩ። እዚ ቀታሊ ለበዳ ሕማም ኣብ መላእ ዓለም ዓሌትን ወገንን ከይፈለየ ብሰፊሑ ኣስፋሕፊሕሉ ኣብ ዘሎ እዋን ዝበዝሑ ክኢላታት ናይቲ ዓውዲ ኣብ ምክልኻሉ ዘተኮረ ምኽሪ ክዝርግሑ ምጽንሖምን ኩላትና ድማ ብዝተፈላለየ መገዲ ነቲ ሓበሬታኦም ክንከታተሎ ምጽናሕናን እዩ። እዚ ኣገዳሲ ምኽሪ ብዝያዳ ክህብትም ግና መበቆል ናይቲ ቫይረስ ምፍላጥ ኣገዳሲ ይመስል። ከም ኣብነት ኮቪድ-19 ስም ናይቲ ሕማም ምዃኑን ኮቪድ ድማ ናይቲ ቫይረስ ዓይነት ምዃኑን ኣይዝረበሉን እዩ። ነዚ ስነ ፍልጠት ከካፍለና ንሳይንቲስት ክሊኒካል ላቦራቶሪ ዝኾነ ጋሻና ዶክተር ተስፋይ ማሃጽዮን ካብ ከተማ ስቶክሆልም ዓዲምና ኣዘራሪብና ያለና ክትከታተልዎ ብኽብሪ ንዕድመኩም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዶክተር ተስፋይ ብቐዳምነት ነዚ ዕድል ሂብካ ናብ ድምፂ ራድዮ ኤረና ስለ ዝመጻኻ ብስም ኩሎም ሰማዕትና የመስግነካ። ናይ ሎም መዓልቲ ኣርእስትና ኮሮና ቫይረስን ሓቀኛ ባህርያቱን ዝብል ኣርእስቲ ሂበ ድዛረብ ዘለኹ ትዕድል ንዓኻ ክበካ። حراي يا أنا لي جون أنا وين بزح زمسجن زعدل زهيب كا مساحة بزعبازي لو ما ترخبوا عالم ما قاني فود لو بزعبازي كورونا فيروس زبل كزارب عدل زهاب كاني تسفاي محاسيا نبهال أب بخلتر شحن حدا عمت مهرد دماء دكتوريت أب ميديكال جينيتكس غيره بدحريو أبصرح عالم توافيره أبناء ريسيرش عالم يسرح أبناء لومي أوان دما كم كلينيكال ساينتيست أب زعاب هوسبيتال أب ستوكهولم زركب كارولينسكا يونيفرسيتي هوسبيتال أبو ينتفعل لهم مالتي كلينيك تمليسة أبناء كلينيك دولو مسمعة نوبر دما استفعل على حمامات فينا نري أبو جينيتيكالي حمامات عندنا تي مسمعتي
ሕጂ ምናልባት ንምስማዩ ኣድላይ ክኸውን ኣይክእልን ግን እቲ ንጥቀመሉ መሳርሒታት መዝሎሚ ኣብ ናይዚ ሎሚ ኣርእስትና እዚ ናይ ኮቪድ 19 ዝበሃል ሕማም ኣጓኒፎ ደሎ ዓለም ዳርጋ ተመሳሳሊ መሳርሒታት ኢና ንጥቀም يغنيلي اسكي مالتي بقتا نابت فيروس كوسدكا كورونا فيروس وإذا كوفيد 19 فيروس يو ده صعبه خا درق سعالي زبلو ابز حلفه 30 عمت ابيلو يخون عالمنا ب HIV AIDS ويكات فيروس ناي HIV بطعمي اشغارن اسكحكحين كوينو حالفو إذن حجي خا فيروس ايدس قتالي بحالير إذن حجي ግን ፈጽሙ በቃ ካለ አይነት ቅትለት ድፍጽም ቫይረስ ይመጽ ይዘሎ እንታይ ኢዝ ቫይረስ ኣነ ቀንዲ ክብሎ ዝደልብ ናይ ቫይረስ ሕጂ ብጌጋ ኣላማምዳ ከምዚ ሁሉ ኦርጋኒዝም ጌርካ ዝረቢ ግን ቫይረስ ግን ክነብር ኣይክእልን እዩ ብዘይ ሓደ host cell ዝበሃል ንኣብነት ኣብ ሓደ ነገር ኣብ ሓደ ሴል ከኣቱ ክኽእል ኣለዎ ትናቱ ጄኔቲክ ማቴሪያል መታን ሬፕሊኬትድ ክገብሮ መታን ከባዝሖ ክነብር ክቕፅል እንተዘይ ኮይኑ እንተዳ ኣብ ደገ ከምዚ ኢሉ ነቢሩ ዳርጋ ናይ ሕጅብ ዝናይ ሓድሽ ነገር ኢሉ ኣዝረበሉ ዘሎ ብዙሕ መጽናዕቲ ዝተገብረ የለን ኦፍ ኮርስ ግን ሰዓታት ክጸንሕ ክእል እዩ መዓልታት ክጸንሕ ክእል እዩ ከዝርብ ኣሎ ግን ንሽም እቲ ጄኔቲክ ማቴሪያል እዩ ዘሎ በርቲ እቲ ቫይረስ ግን ህይወት የብሉን ህይወት ዘለዎ ኦርጋኒዝም ፓራሳይት ኢና ንብሎና በኻሎ ቋንቋ ፓራሳይት እዩ ወይ ከዓ ጽጉዕ ኢና ንብሎ ዘለና ስለዚህ ናብ ሰብ ውሽጢ ከኣትለዎ ክቕጽል ተኮይኑ ኤግዛክትሊ ሕጂ ብኡ እዩ ሕጂ እዚ ብዙሕ ምኽርታት ዝመጽእ ዘሎ ካብዚኦም ሊቃውያን ናይ ቪሮሎጂ ወይ ማይክሮባዮሎጂ ዘጽንዑ ሕጂ ኣትሰዓዕላ እቲ ኣዘራርባ ሕጂ ሰብ ጽላእ ዝዓይነቱ ሕማም እዩ እዚ ሕማም እዚ ሕጂ እንታይ ማለት እዩ ኣብ ሶሻላይዝ ትገብረሉ ቦታታት ክትርከብ የብልካ ንዓኻ ጥራይ ዘይኮነ ወይ እዚ ሓልዮት ነቲ ብጻይካ ወይ ነቲኦም ይዕሩካ ወይ ነቲኦም ፈተውትኻ ወይ ነቲኦም ቤተሰብካ ወይ ነቲኦም መሳርሕትኻ እዩ ሕጂ ኩሉ ግዜ ቁርብ ናይ ዝንቁጽ መስዓል ወይ ረስኒ ክስማዓካ ከሎ ብዝተኻእለ መጠን ኣብ ገዛ ጽናሕ መታን ከይተፈለጠካ ንስኻ دحنا له ولا كدقسكا ولا انت زيك ألس دحنا له خخيل سرح وعيلس كمصي خيل الكاهيلكا نتتلبدو من البات حضور حمامات دلوم سبات كخونو كلو وي بعدم قرب دفق زبولو يكونو كلو الحمام صدقهم تي كوفيد 19 تي فيروس يو كوفيد 19 جن تحماميو تي دي سهل كوفيد تي كورونا فيروس 19 تعسرت شعته تشعن عسرت شعته سلزوغا نفه اب مودات تشعن عسرت شعتني كوفيد مات كورونا فيروس يو تي ادين دحروسي كالا جن ديسيس تخول مالتيو كان اتش اي في تبل ايدز تبل تي اتش اي في فيروس كوينو ايدز مات حمامي مالتيو اوكي حجز حجي دي توسغزلا توسغلا دلا كافي ديسيس تمس مالتيو بانجلش حمام حجبوا يتحمى إذا أي فيروس حمام إذا أي كورونا فيروس بيستخ على متن قرب كومتات إذا أي سمعيتات استفعل عليه بحلف زحجر شو ودن كم زي نكاتات ولا زلنا إذا يوم أو يوم مودلو إذا كم زي ناي رسني ده تسمعك نقص مسألة تسمعك كرتمات تسمعك وزات زبل ممرحيتات وصيدو له سوخ معك كله بس نفس خاص كتدحن تراي يكون كانت حوخا نت بصايكا نت غوربيتكا ولا نت مسارحتكا نختالوين نختدحنوين نفسها ابدا عرف زبل ممرحيتات تمسل زلو معناتي اسك منالباش ناوت دحري كنملاسينا كن حجون كاب اتش اي في ايدسن كاب كوفيد 19 يو نخلتيهم كريهم كلنا اذن فيروس جاءتهم ተመሳሳልነት ከም ዘለዎም ነጊርካኒ ንሱ ከዓ ብአርኤንኤ ያቢሎም ድንቀሳቀሱ ምዃኖም ስለምንታይ ደኣሞ ኣብ ውሽጢ ሰብ ምስኣተው ነቶም ንዓኻትኩም ነቶም ሊቃውንት ዝበሃል ደሸግሩኹም መድሃኒት ከይትረኽብሎም እወ ናይ ቫይረስ እቲ
እዚ ቫይረስ እዚ እኳ ብዙሕ ከምኡ ኣየርአየን ኣሎ ይበሃል ኣሎ እቶም ዝያዳ ኣብ ዓሚቆም ዘጽንዑ ማለት እዩ ግን እቲ ናይ HIV ቫይረስ ትቐንዲ ጸገሙ ዝነበረ ብጃካቲ ኢንተግሬት ምግባሩ ትናትና ጂኖም ወይ ትናትና DNA በቲ ኣቡ ይኣትዩ ትናትና ብልዕሊኡ ግን ብዙሕ ናይ ሚውቴሽን ወይ ናይ ምቕያር ባህርያት ይዘርኢ ነይሩ ሕጂ በዚ ወላ ታርጌት ክትገብሮ እንተፈተንካ ረኺበ ኣለኹ እዚኣ ሚውቴሽን እዚኣ እንተበልካ ካል ሚውቴሽን ጸንዓካ እዚኣ ሚውቴሽን ተበልካ ጸንዓካ እዚ ኮሮና ቫይረስ ግን ክሳብ ሕጂ ከምኡ እዚ ናይ ሚውቴሽን ብጃካቲ ካብዚ እንታይ ዝበሃል መንካዕዲ ዝበሃል ሓቂ ይባል ብትግርኛ መንካዕ እዚ ናይ ለይቲ ዑፍ ማለት እዩ ከምኡ መስለኒ ከምኡ ኢሉ ምስ ካብኡ ሚውቴትድ ኮይኑ ናብ ወዲ ሰብ ክለግብ ንስከኣለ ብድሕሪኡ ብዙሕ ናይ ሚውቴሽን ባህርያት ኣየርአየን ኣሎ ክሳብ ሎም መዓልቲ ሕጂ ኣብ ከምኡ ይኮነ እቲ ጸገሙ እዚ ሕማም እዚ እቲ ጸገሙ ደሎ ገና ዓለም ኣይተዳለወለትሉን ጸኒሓ ንኸምዚ ባህርያት ንዚ ቫይረስ እዚ ወላ እዚ ናይ ሳርስ ተመሳሳሊ ቅድሚኡ ዝነበረ ሳር ገለመታት ዝበሃሉ ነይሮም ግን ከመይ ጌርካ ኣታክ ትገብሮ ወይ ከመይ ጌርካ መድሃኒት ትረኽበሉ ገና ዝግበር ዝጽናዕ ዘሎ መጽናዕታት እዩ ግን ብኸምኡ ምክንያት ዘይኮይኑ እቲ ከምቲ ናይ HIV ይኮነን እቲ ጸጋማቱ ናይ HIV ብዙሕ ተቀያያራይ ምቅያር ባህርያት ነይርዎ እዚ ግን እሱ ኣለዎ እቲ ሓደ መክሰብ ክትብሎ ትኽእል ካብ ሪሰርች ፖይንት ኦፍ ቪው ገና ኣብ ምቅያር ብዙሕ ባህርያት የርኢ የለን ብኡ መልክዕ ምናልባት ክሓይሽ እዩ ቀልጢፍካ ንኽትረኽበሉ መድሃኒት ቀልጢፍካ ክብል ከለኹ ኩሉ ግዜ ናይ መድሃኒት ነገር ሕጂዮም ዝዛረቡ ደለው ናይ 2 ዓመት ናይ 3 ዓመት ወይ ናይ ዓመት ገለ እምበር ኣትሊስት ቀልጢፍካ ተባሂልካ 10 ዓመት ገለ ዝወስድ እዩ ምክንያቱ እቲ ናይ ዝተፈላለዩ ናይ ሬጉሌሽን መንገድታት ዘለዎ ስለ ክሰግር ዘለዎ ብዙሕ ዓመታት እዩ ዝወስድ ግን እዚ ግን ዓለም ሚእቲ ኣድህቦ ናብኡ ቢላ ስለ ዘላ ፓንደሚክ ስለ ዝኾነ ከዓ ዓለም ለከ ሕማም ስለ ዝኾነ ከዓ ብኸምኡ እቲ ሪሶርስስ ናይ ዓለም ዳርጋ ኣብኡ ድሂቡ ስለ ዘሎ ተስፋ ገብር ዓመት ኣብ 2 ዓመት ካልእ ትረፍ እዚ ቫክሲን ዝበሃል ተረኺቡስ ነቲ ዝመጽእ ወለዶ መከላኸሊ ንኹ ግን ዝትብሎ ዘለኻ ዓመት 2 ዓመት ነንመዓልቲ 1000 ሰብ ማለት ካብ ሓንቲ ሃገር ካብ ጥልያን ዝወስድ እንተሎ ኮይኑ ስለዚ ህዝቢ ዓለም ዝተወደ ይኽመጽ ማለት እወ ልክዕ እዩ ጽባህ ኣለኻ ማለቱስ ከምኡ ከብለካ ክእል ግን እቲ ክርስዕ ዘይብሉ ዝሕማም እዚ ምናልባት ከምኢና ደቂ ሰብ ከምኡ ድማ ደቂ ሰብ ጥራይ ዘይኮነ ሕማቕ ተረኽቦ እዩ ኣጓኒፍና ደሎ ብዙሕ ሰብ መውት ኣሎ ግን ከምቲ ዝልበድ ሰብ ግን ኣይኮነን ከምቲ ሓቂ ዳርጋ ምናልባት ኣነ ንስኻዊን ምናልባት ከምዚ ኢልና ንዕልል ኣለና ብኸውን ሕጂ ግን ለጊቡና ወይ ክኸውል እቲ ዝበዝሐ ዳርጋ 99 ካብ 100 ክትብል ትኽእል ኢኻ 99.9 ካብ 100 በዚ ሕማም እዚ ኣይክመውትን እዩ ከመይ ኣይመውት ምክንያቱ እዚ ቁፅሪ ዝርኢኻ ምስቲ ናይ ዓለም ፖፑሌሽን እንድሕሪ 7 ቢልዮን ህዝቢ ኢና ንብል እንተዳሊና ኮይና ንኣብነት እዚኦም ዝሞቱ ዘለዉ ሲ ሬላቲቭሊ ዳርጋ ኣስታት 30,000 በፂሕና ኣለና ሎሚ ማለት እዩ 30,000 ዝኾኑ መይቶምን ኣለዉ በዚ ሕማም እዚ ሕጂስ እቲ ቁፅሪ ዝመውት ዘሎ ብዙሕ ኮይኑ ይኮነን እቲ ማውታ እዩ እቲ ወይቲ ከም ዝበልካዮ ዓንቲ ወይ ድማ ንዚ ምዕቡል ዓለም እንከሎ ኣሰንቢድዎ ደሎ ዳርጋ ድልዋት ኣለና እቲ ዝበለፀ ሃይቴክ ብናይ ሃይቴክ ይኹን ወላ ብናይ ሜዲሲን ይኹን ሞረ ምዕቡላት ኢና እንዳበልካ ከለኻ ብኸምኡ ስለ ዘሰንበደና ወይ ትማውታዊ ኣብቲ ሕሙም ክትሪኦም ከለኻ ወላ ኣነ ብኣካል ተዘይረኣኽዎ ክዕልሉኻ ከለዉ ካብቲ ሕማም እቲ ተሲኦም ዝደሓኑ ዳርጋ እቲ ጭንቀት ዘውርድ ትማውታ ናይቲ ወዲ ሰብ ክፉእ ስለ ዝኾነ እምበር ከም ቁፅሪ ክትሪኦም ከለኻ ዳርጋ ከምቲ ዝመስል ኣይኮነን በሓላየ ምክንያቱ ከም ዝበልኩኻ ንኣብነት ኣብ ሽወደን ዳርጋ
100 ገለን በጽሕና ኣለና ይባሃል ሎሚ ልዕሊ 100 በጽሕና ኣለና ሕጂ ግን ምስቲ ህዝቢ ሽወደን ዝሕራሪኻዮ ገና ወዲና ብ100 ማለት ኣይኮነን ኦፍ ኮርስ ወላዊ ክቕፅል ይኽእል እዩ ንቁርብ 100ታት እቲ ቁፅሪ ኣብ ቅድሚት ክንሪኦ ኢና ግን ምስቲ 10 ሚልዮን ዝኸውን ህዝቢ ኣረኣይኻ ግን እቲ ብዝሒት መዋታይ ብዙሕ ኣይኮነን ግን እቲ ቀንዲ ሳዕብየን ናይ ዝሕማም እዚ ግን እቲ ስነ እምራዊ ወይ ቁጠባዊ ወይ ምስኡ ክተርፍ ዘይግቦ ብዙሕ ሻቁሎት ብዙሕ እዚአን ንኣሽቱ ሰብ ድኳን ኣውሪድዎ ኣሎ ሳዕብየናት ብጣዕሚ ሓደገኛ እዩ ማለተይ ስነ መጻኢ መናባብሮ ናይቲ ወዲ ሰብሲ ዓብስን ካለ ወይ ክገብር ይኽእል እዩ ዝብሉ ዊን ኣለዉ በቲ ሳይኮሎጂ ዘጽንዑ ሰባት ንሱ ዊን ዳርጋ ሓደ ሳዕብየን ኣማውታ ናይ ኮሮና ቫይረስ እዩ ዝብሉ ዊን ኣለዉ ማለተይ ግን እቲ ሞት የቃልሎ ኣለኹ ማለተይ ኣይኮንኩን ግን ምስቲ ከምቲ ዝውዕኦ ግንስ ኣይኮነን ብናይ ፐርሰንቴጅ ክትሪኦን ከለኻ ስቲል ገና ዳርጋ ቁንጣረ እዩ ዘሎ ማለተይ ሕማም ኮሮና ቫይረስ ናይ ሃብታማት ሃገራት ሕማም መስል ክንሪኦ ከለና HIV ኤድስ በንጻሩ ናይ ድኻታት ሃገራት ሕማም ነይሩ ወላውን እዩ ክሳብ ሕጂ ክዝረበሉ ጸኒሑ ሕጂ ስለምንታይ እዚ ሕማም እዚ ወይ እዚ ቫይረስ እዚ ቀዳምነት በቶም ማለት ኦኬ ብቻይና ተራእዩ ድሓራይ ግን ናብ ኣፍሪቃውን ክልሕም ይኽእል ነይሩ ቻይናን ኣፍሪቃን ኣጸቢቐን ዝምድና ኣለዎን ግና ናብ ምዕራብ ኸይዱ ናብ ኣሜሪካ ናብ ገለን ቁሩብ ቁጣዓ ናይ ኣምላኽ መስል ክትሓስቦ ከለኻ ኣነ እኳ ኣይጉደፈርኩም ከምኡ ክብል ናይ ሃብታማት እዩ ወይ ናይ ድኻታት ሕማም እዩ ክብልሲ ኣይደፍርን ምናልባት ክኸውን ድኽእል መጀመርያ ኣብዚ ጥቂዑ ክኸውን ይኽእል እዩ እቲ ኣጠቃቅዓ ናይዚ ቫይረስ እዚ ከከም እዋኑ ንሪኦ ዘለና ሕጂ ንኣብነት ኣብ ቻይና ጀሚሩ ናብ ኮርያ ዊን ቁርብ ለጊምዎም ነይሩ ማለት እዩ ግን ንሳቶም እቲ ቀንዲ ጽቡቕ ስትራቴጂ ስለ ዝተጠቀሙ ዳርጋ ትኽሳርኦም ቁርብ ድሓን ነይሩ ዳሕራይ ናብ ኢሮፓ ሰጊሩ ኣሎ ናባና ሰጊሩ ኣሎ ማለት እዩ ኣብዚ ብዙሕ መጥቃዕቲ ርኢና ኣለና ማለት እዩ ብዙሕ ክሳራ ክሳዕ ሎሚ ገና ዊን ቀጻሊ ጀሚርዎ እዩ ደሎ እምበር ዳርጋ ንሕና ከምዚ ስካንዲናቪያን ሃገራት ይኹን ወላ እዚ ዓባይ ብሪጣንያ ይኹን ዊን ገና ኣይጀመሮኦን እየን ዘለዋ እዩ ዝበሃል ዘሎ እቲ ዘሎ ኣረኣያ ግን ካብኡ ሰጊሩ ድማ ኣሜሪካ ድማ ንሪኦ ኣለና ማለት እዩ ካብኡ ኣቢሉ ድማ ዝበሃል ዘሎ እቲ ቀንዲ ዝፍራሕ ዘሎ ድማ ናብ ደቡብ ኣሜሪካ ተደኣ ሰጊሩ በዓል ብራዚል ክኸውን ድኽእል መጥቃዕቲ ዳርጋ ኣሰካፊ ብጣዕሚ ኣሰካፊ እዩ ካብኡ ዝገደደ ድማ ከም ዝበልካዮ ድማ እዚ መበቆል ሃገራትና ኣፍሪካ ብምልኡ ማለት እዩ በዓል ኢንድያ ፓኪስታን ባንግላዴሽ ኣዚታት ድማ ምስቲ ጻዕቂ ህዝቢ ዘሎን ምስቲ ድኽነትን ምስቲ መናባብሮን ኣረኣይኻ ድማ ገና ኣይጀመርን እዩ ዘሎ እምበር ናብኡ ውን እቲ ካይዱስ ናብኡ እዩ ኣብ ርእሲኡ ድማ ክርስሳዕ ዘይብሉ ድማ ብዙሕ በዓል ቻይና ትሕመየሉ እዚ ኣውቶሪታር ዝኾነ ሃገራት ብሓደ ፓርቲ ወይ ብሓደ ሰብ ዝምራሕ ሃገራት ምናልባት እቲ ግልጽነት ስለ ዘየለ ምናልባት ክንደይ ይሞቱ ኣለዉ ወይ ክንደይ ይልከፉ ኣለዉ ዝብል ኣባህላ ምናልባት ኣብ ምልክት ሕቶ ይሓቱ ከም ዝበልካዮ ምናልባት ኣብ ንኣብነት ከም ኢጣልያ ዝበለ ሃገር እውን ከይተረፉ ምስቱ ብዙሕ ዝነበሮም ሓካይም ወላ ካብ ኩባ መጺኦም ክሕግዝዎም ተገይሩ ኣሎ ወይ ኩባ ከምኡ ገይራላ ካልኦት ሃገራቱን ተኸቲሎን እኾና ይኽእል ኣይፈለጥኩን ቅድሚ 22 ዓመት ኣቢሉ ኤርትራ ሓደ ሓኪም ን14,000 ሰብ ይውክል ነይሩ እዚ እውን ካብ ኢትዮጵያ ሓደ 10 ዝኾኑ ሓካይም ተሰጊጎም ምምጾም ኣብቲ ግዜ ትዝክረኒ ከም ዓባዓወት ተቆፂሩ ነይሩ ማለት እዩ ኣብ ድሕሪ እዋን ደሎ እዋናት እዚ ሕጂ እቶም ሓካይም በብእዋን ዝስልጥኑ ካብ ኦሮታ ክንዶኦም ደኣ ኩሉ ካብ ብዙሓት ጠፍኡ ስለ ዝነበሩ እቲ ኩነታት ኣስጋኢ ይገብሮ ማለት እዩ እቲ ምድላዋት ናይ ሎጂስቲካዊ ቅርብ ብፍላይ መድሃኒት ዝምልከት ክንርኢ ሓስቦ ከለና እቲ ህዝቢ ወትሩ ምስ ተሸገረ እዩ መድሃኒት እቲ ተራ ዝኾነ መድሃኒት ናይ ፀረ ረኽሲ ይኹን ወይ ድማ
صار قنزا يشجري تهزب كل جزء سلازي تحجز كاب علم جن كم زي جتولت أنا حزب إرترا بحفشوا جن أتي انتهي دول له كم زبل كايو تيزلو كل عين سئنتات أوراد ماني وود دخون أسرار حنايت منجستي قلوس إنت حتى تنت بقندو كم زبلكات أنا حكون هاي ما يقرب سلازي بلو تهزب خجورو تنقاق أزبل كخاون حدا مغنيات نوعي نيرو جبنا البات كاوشت هاجر نرقبو ساينتيست نيرتو زخون نعخاونا مشاكلنا كان كخون غير بغرا واسه زلوا حجي انتي تقبر حيش تهزوسي اب كمزي هموت مالت كمز بالكايو ما ازاتات زلوا مغبو حد سلا زلوا بمغبي سلا سونته وي كاني سبنته سي لاي مكلخال عقمو دروتي حجي زخون عينه حمامات بزح سب نايزي تي دبال حمام ناي صعب تحازه طقعيو كمون مالاريا وي كعسو كم تماسالي تلازي امس نايز كل هونتات كم زبل كايو تزبحت ناي تزبخا تحتي 3 عامت كخون خيليو سلازي بحفشو انتاي تخونه يحيش تبل جوا كم تي حفشاوي زوهاب بهيل كاوخت ايتخليني خا جن تي زياده جن اوف كورس مارسيسي تي تسب تخوغبل زخل نسون يتعامو تي حزبي مستسئنات ولا مستي دخنت حفشاو الرائخه ولا مس بحفشو بقلو دما تحزب كوا صعرኛ حزبي سلازي نبرخات قدمو صعيروين بتياز اللاتوين ممعبله وي مرأي نيرو جن لبونا ناي تسعاتي حتبل انتي هم ختبل اندعي كندي غيزي خوبيلنا جن I don't know ندعر اذن زلو سرعت زمسل هيكونن كوم ختبل صلالي درجه كمسل زخيل ابوي ترهره زرأكو ولا تي حزبوين ببت عقمخا تي قطباو عقم زلو تخيلت عقم زلو تجل زلو تيرتاو تسدينا دل الناس وحدات هيكونن اوف كورس ما فيسي امول العالم لومي بلاك بشودن تركت كيد كلها ولا جيش كلها زخبابي تاسي نديتم شودناويان لو دي خايخات ولا بلي خبابي تا درجان احنا نبزح يزرعي كادلو دفر ماكم ودما نفس وقف حاجات اوروبا امريكا ولا استراليا ولا نيوزيلاند قالمتها تبيل كانت خيط كاوي انتي مالتي يا حجي تي تزدل دولو اوف كورس فتينا صليخا تي علمسي نفتون طلع يكونن كمزي اب دخا زخونه حاجراسي حتى ممكن كمان جلصنت يدليكايو انتي مالتي بزي جلصنس ولا سعودة عربوين ترديوا مزو كل حتى مزو كل بلاس زي درجه قرب تحتتنت ولا نخمسل ولا تخونس كمسل يلوين سب كفر يجمر على وي سبب كن حق خرب لالو هدي كومو تسفان تزهبون يرو من البنتي حزبي وينتي تسديدو دولو حزبو منالو حزبي ما حزبي كون كن حدوين زرعايو حزبي وبناتو بتي ناي قطبا حاجه زخون ولا بتفتت حجرو زلو ناي كيتا ناي مغلغال يكون ولا موفا يكون ولا ما دي ابناي بتبرتاو قال سخون ولا بدفريز مصورانات زبحال زنبروين يكون قال كاي زنبرسي تو توفاينت نايت حزبي تو تهاجر تحزبس كل غزي وفين تهاجر تي تصقم دلونا ايرترا كوينو دسمع عند بتنات يا رادان اجل اطلع كسع معاسيم لبونا غيرهم كا مالتي سي زارغو سوبوچ ماوات اكيبم دلو لأن ذكاري خوين سقرب بالسكفتا كسكف يقبأك جورج بوشتي أرجيت تعبون كله كوف زبالو مرحتيهم بدحريو خندي مرحتنا أمريكا يحلفهم ستيل بكستاي دلو إذا ما تسعبي نوسي ردو إمبار ما لتيس أيكوننا بزتون شافلو دل العالم سي ولا تناي قدم عالم وين ناي تمالي تحساسبا ناي قمت مالي تحساسبا زنبرو مراحي كمار حكاي وي رهوا خمصالكاي وي سبك دحني زبل امنت نيروني فلطني ايكلونني بدح حجي تي قندطنكو اوي زلو اوف كورس هاتي نتهاجر جم حدر زلو تحزب جن تلبونا توبا بجاكا بتاع عقموس كم زبلكو عنتوي
ፍንትት ኢልካ ቀልጢፍካ ከምቲ ናብራና ንሱ እንዲሁ ናይ ማሕበራዊ ናብራ እንዲ ዘለና ኣቦይ ሓሚሙ ደይ ሓሚማ ሓወይ ሓሚማ ሓፍቲ ሓሚማ ወዲ ሓወይ ሓሚሙ ገለ ኢልካ ትምብፅፃሕ ወይ ትምራኣይ ዝብልሲ ምናልባት ክውሕድ ከተርፍ ወላ ፀሊእካዮ ኮንካይ ኮንካን ብሰንኪ ትሕማም ሕሳብ ትሕማምኩም ተለባዳ እዩ ቅርብ ኢልካዮ ንሓደ ከምኡ ዝተለኸፈ ሰብ ስለዝለግበካ ብከምኡ ጥራይ ክብሎ ዝኽእል ብሓፈሽኡ ግን እቲ ፀገም ናይቲ ብቐንዱ ተዓዲ ግን ንድሕሪት ከም ሽንተ ገመል ከድና ደለና ምናልባት ዘይቆርቆሮም ኮይኑ እምበር ኣእምሮ ዘለዎ ሰብሲ ርዱእ እዩ ማለት ድሕሪ 30 ዓመት ናፅነት ሃገር ነብዕል ኣለና ንዓመታ ኢልካ ድሕር ትቀራረብ ኣሊኻ ኮንካሲ ኣበይ ኣለና ኢልካ ድማ ክትሓታ ግባእካ እዩ ምክንያቱስ ኣብዚ ዓለምና ካብ መዓልቲ ናብ መዓልቲ ምዕባለ ወይ ፕሮግረስ ዘርኢ ዘሎ ዓለም እዩ ሕጅስ ትምክሪ ንዕኦም እዩ ምክሪ ዲኻ ክትብሎ ወላ እሱ እንታይ መስለካ ወላተን ሓገዝቲ ዝነበራ ናይ ሚስዮናት ክሊኒካት ንኣብነት ናይ ውልቂ ክሊኒካት ውንቶም ሓካይም ብድሕሪት ሰዓታት ሰርሕሉ ዝነበሩ ብምሉእ ከም ብዕፆ ተገይሩ እዩ ስለዚ ናይ ብዙሓት ኤርትራውያን ሕቶውን ፕሬዚደንት ኢሳያስ ከምቶም ካልኦት ሃገራት መራሕቲ ስለምንታይ ወፅኡ ነቲ ህዝቢ ማለት ናይ ምፅንናዕ ይኹን ክብርትዕ ደይሂብ ሓበሬታ እንተይልካ እንታይ ከምቲ ደጋጊመ ዝሓተካ ዘለኹ እቲ ህዝቢ ኣብ ኤርትራ ማይ ብዙሕ ከም ዘየለ ፈልጥ እዩ ግን ማይ ብጥራሽ ተሳኢኑ እዩ ደሎ ኣስመራ ኤሌክትሪክ የለን እንተሎ ኮይኑ ብድሩት ዓቕሚ ደሎ ማለት እዩ ስለዚ ስነ ኣእምራዊ እንተኾነ እቲ ህዝቢ ተሃስዩ እዩ ዘሎ ኣብዚ ነገራት እዚና ንብለና ስለዚ ካብቲ መንግስቲ ወፃኢ እቲ ዘረባታት ኣብ ደገ ዘሎ ብዙሕ ኤርትራውያን ነቲ ሓገዝ ነቲ ህዝቢ ዝሰድሉ መገዲ ሓሰው ይብልለው እቲ መንግስቲ ግን ብመገዲ ተደይ ኮይኑ ዝኾነ ሓገዝ ክትገብሩ ኣይትኽእሉን ኢኹም ስለዝበለ እቲ ብመገዲ ኤምባሲታት ድሮ ኣብ ሽወደን ርእየ ኣለኹ ተለኣኸ ወረቐት ኣሎ ሓገዝ ክትገብሩ ኮይንኩም ናብዛ ኣካውንት እዚ ነቲ ገንዘብ እትዎ ይድብል ድሮ እቲ ህዝቢ ግን ተስፋ ቆሪፁ እዩ ማለት በቲ መንግስቲ ዝወሃብ ሓገዝ ኣይኮነን እንታይ ማለት ስኻ ማለት ፋይናንሳዊ ደገፍ ምግባር ነቲ ዘሎ ኩነታት ከመይ እዩ የተሃዳደው ድብል ሓሳብ ኣለካ ዶ እንታይ ንበልኩ መሲለካ ከምኡ ህዝቢ ድማ ኣነ ድማ ይዝከረኒ ባዕለይ ቆልዓን ከለኹ ሽዑ ኣቦታት ዝነበሩ እቲ መናባበሪኦም ሕጂ ክዝክሮም ከለኹ ማለት እየ ክንዲሰብ ምስ ኣፈልኩ ኣቦ ምስ ኮንኩ ምስ ኣርኩ እቲ ከመይ ገይሮም ክእልዎ ነይሮም ኣብቲ እዋን እቲ ዝብል ኣተሓሳስባ ኣለኒ እንታይ ማለት እየ ስራሕ ውዒሎም እቲ ዝሰርሕዎ ወፊዮም ኣብቲ ዝነበረ ናይ ሓፋሽ ውድባት ወይ ኣብቲ ናይ ዝነበረ ሎካላት ወይ ኣብቲ ዝግበር ዝነበረ ዶሞንስትሬሽናት ወይ ኣብቲ ዝግበር ዝነበረ መገሻታት ማካኢኖም ኣልዒሎም ወይ ብቤቶም ኣልዒሎም ከምኡ ዓይነት ኣነባብራ እዩ ነይርዎም ልክዕ እንታይ ማለት እዩ በታዕሞም ውን ንሳቶም እዚ $100,000 ብቁፅሪ ስለ ብዙሕ ስለ ዝኾነ ከሰንብዳና ስለ ዝኽእል እምበር በቲ ግብራዊ ስርሖም ውን ከምኡ ዝሰርሕ ህዝቢ እዩ ነይሩ ንዕኡ ማለት እየ እኳ ዓንተው ዝብል ነይረ እዚ ህዝቢ እዚ ልቦና ዘለዎ መርሕነት ወይ ልቦና ዘለዎ መንግስቲ ተዝህልዎ ነይሩስ ካልእ ክሰርሕ ዝኽእል ህዝቢ ከምኡ ውፉይ ነቲ ፍቅሪ ሃገር ዘለዎ ከምኡ ድማ ዝኸይድ ነይሩ ሰንሰለት ትበሃላ ግን ናይ ገንዘብ ፀገም ኣይኮነን ኣብ መጀመርያ ትሪኦ ኣብ በዓል ሃገርና እንድሕር ሕማማት እዚ ከጥቅዕ እንተደኣ ኮይኑ ምክንያቱ እቲ ዝበልካዮ ቀንዲ ነጥቢ ንባዕሉ ሓደ መራሒ መዓልታዊ ኣይኮነን እንተደኣ ዝተባሃልኩምሉ ብዙ ምዕራብ ሃገራን ወላ ዶናልድ ትራምፕ معلتي يزمص ኣብ ቴሌቪዥን ናይቲ ሃገራቶም መግለፂታት ክህብ ኣበይ ኣለና ካንገብር ኣለና እንታይ ንውስን ኣለና እንታይ ንህብ ኣለና ንኽብል እዚ ከም ፕሬዚደንት ናይ ሓደ ሃገር ተዳኹንካ ድማ ናይ ግድን በተሓላፍነትካ ካንሱይ ካልእ ስራሕ ኮ ይብልካ ተቀንዲ ስራሕ ካናትካ ኮ ንህዝብኻ ገጽ ክከውን እዩ ከም ተሳክትቦ እቲ ትገብሮ ደልኻ ስራሓት ክትገልጸሉ እቲ ዝርአ ደሎ ምዕባለያት ክትሪኦ እቲ ዘሎ ኩነታት ከመይ ይኸይድ ኣሎ ወይ ናበይ ገጹ የብል ኣሎ ያስጋአና ኣሎ ዲ እንታይ ምቅራባት ንገብር ኣለና እዚ እቲ ሳይኮሎጂካዊ ስነ-ኣእምራዊ ነውጽ ዝገብረልካ ብኸምዚ ኣካይዳ እዩ
رجع زحدرلك انت دعا لبنا زلوا سب كوينو انت تجبرت جنزب بتارها جنزب جن كم زبالكو خاي من البت كون العلوين كبخيلي نسجنا يكون نتي فلتأتن ويستمهرون أنا بابرا it basic needs كم زبالك عند حلتشين ماين الحزيليو $1,000,000 أتيو أو فيها توم تقولوا تس زلوا خوينا يعني يسمع عن بتناتي الرداد مناتوس تني دتي ويزي نجارات زي تسألنا يكون ذي خنفوس هاي كألمان ويكون ذي كنينا خنده هاي كألمان انت دا زبحال نيرو انت زخون من البات زي $100,000 سي جله كنينا تات كجزي إخيليو وي جله ريسبيراتوري كجزي إخيليو وي جله عراتات كجزي إخيليو إذا قلنا زي فلت كاجن كم زبل كايت بريسيدنت وتشيوين ويمسناتو إلى تات ساينتيست يوم نايت حجر ذكرتاتولو نايتي سبت عنا ويوم عند حراسهم هروي مجلس أنت ذهيبهم جن $100,000 ذهبتوس من تايكو خون مالتيو دعي هو اسكي أب كم زغنة تكلنا أبدأ خوينو حبرتها بولك ولا نسدرو لخلو أخوز جبوا نجارات انتاي انتاي نزاحة تقريبا الكانس لك غير ما قدي عبد السوشيال ميديا بزح حطوتاتي دلعال جوجو يمثل جن انتاي عملوا زي أب وهان هوان زنبرة تشايناوين تقاملوا أنصولا نا أفريقيا قعيزولو دبل أشاق علي زينا تبتيبهم قبرهم حجي تزبي أبكم يوديقوا وخل حبريتا سزيبولو كنا عيكونن كالون بتماسسال خنتات منفساين مراحتي نازبلو أو أتيوم مالت تفلالي عينت ጭቡጥን ዘይጭቡጥን መንፈሳውን ስጋውን ተሐዋወሰ ዘረባድ ዘረቡለው ካልኦትውን ምስዝንጅብል ምስ ጻዕዳ ሽጉርቲ ምስ ገለደን ተሐዞለው ገሊኦም ጸበል ገለዙለው ሕጂ ኩሉ ጽቡቕ አይኮነን ጽቡቕ ይኽብል ኢለይኮም ኩናት ከምኽሪ ከመይ እንታይ ዲ መሲልካ እቲ ናይ ዚኦም መንፈሳውያን ዝበልካያ እቲኦም أسلام مرحتنا خلوت يوم كريستيان مرحتنا حنتي مخرخ هو زلوهم أبزا قداي زيا 100 تماما يفلتي كلا أفلط يبلومن بجاكات حنتي مخرخ حجزوا زقولون زي حزبهم أبجزا خاكون كسجد أبجزا خاكون كتسالم الله كا أبجزا خاكون كذكره أملاك كا أبجزا خاكون كذكره زي أنت دايلهم فوز الذي سمولو لون الحزبي حمام نايزا كفاء نايزا حمام زيا من لقاقيا انت دعا ولا 5 سب ولا 3 سب تدعا متيوم حد خابهم حسب الكيلومتر 3 سب يود عليك زيا مخري زيا انت دعا غيرهم الساطرا يسرحهم ابزا وان زيا بحريات خال واناتون زغبروا بتي كساي مبرك على ارسي شعو تي زبلو زي دلجن ازارربا خاو تقطيبكا سنفلتاتاوي ጉዳይ እዚ ድሕሪ ኣብ ገዛ ኾንካ ግን ኣምላክካ ከመይ ጌርካ ተምልኾ ኣብ ዛዕባ ዝናይ እዚ ጉዳይ እዚ ሕማም እዚ ወይ እዚ ግን ካልእ ኣርእስቲ እዩ ድሕሪ እዚ ናይ ጅምጅብል እዚ ናይ ገለ እዚ ከም ኩሉ ግዜ ንብሎ እዚ ናይ ሰዓል ሓሚምካ ወይ ርእስኻ ሓሚምካ ወይ ርእስ ንጌርልካ ምትሰቲኻ ከም ዝብልክ ክጠቕመኒ ክእል እዩ ነቲ ስነ እምራዊ ክሳይልካ ንሕጠቂሙካ ሕራይ ግን በቲ ፍልጠት ናይ ቫይረስ ግን ወላ ሓንቲ ዶጥ ከምፃልካ ሳይክእልኒ ኮይኑ ተሪፉ እዚ ፓራሳታሞል ዝበሃል እዚ ናይ ሕማም ርእሲ ምናልባት ሕማም ርእሲ ዝገበልካ ርእስ ካንሰር ዝሕመካ ርእስ ዝገበልካ ኹምታት ምናልባት ንሩታት ክሕግዘካ ከምዚ ብመድሓኒታት ኹምታት ክትጥቀም ትኽእል ኢኻ እንተዚ ካልእ ግን ይጠቅም እዩ ወይ ከም ዝገብር እዩ ዝበሃል ግን ጽበት ትግርኛ ቃል አልሓጠው ቀጠው እዩ ምበልኩ ኣነ ኹምታት ክተርፍ ትኽእል ኣለዎ ወላ ሓንቲ መርትዖ ወይ ጭብጥታ ዘለዎ መጽናዕቲ ዝተገብረ የለን ኣነ ከዓ ኣይተሓዘለይ ምናልባት ኣነ በቲ ናይ ስነ ፍልጠት ምርኩስ ገይረ ስለዛረብ ዘለኹ ብኡ ዓይነት ስለዝግዕ ዘለኹ ሁታት ጥራይ እዩ ዝብሎ ግን ከም ዝበልኩኻ ኩሉ ግዜ ግን ኣሎ እዚ ናይ ርእሲ ቅሳነት ክዘበልካ ክእል ናይ ኣብ ኮሎስ ከምኡ እምነት
ክገብረልካ ክእል እዩ ከምዚ ኢለ እንድሕር ፀልየስ ከም ዝገብረለይ ዝብል ሰብ እምነት ኣለዎ ከምኡ ግን ኣብ ገዛኻ ኮንካ ግን ግበር ኣብ ገዛኻ ኮንካ ሰሊ ኣብ ገዛኻ ኮንካ ተሳለም ኣብ ገዛኻ ኮንካ ኣምላኽካ ዘክር ወላ ኣላህካ ዘክር ግን ኣብዚ እኩብ ቦታታት ግን እኩብ ቦታ ኣይንፍቶ እኩብ ቦታ ንፅላዓት ያናተይ መልእኽቲ ብወገነይ ዝነበረኒ ሕቶ እዚ ይመስል ነይሩ ብወገንካ ዘሎካ መወዳእታ ትብሎ ዘለኻ ንዓኻ ክበካ ትዕድም እወ ከምዚ ዓለምና ትብሎ ዘላ እዩ ኣነ ፀቂጠ ክብላ ዝኽእል ምናልባት እዚኣ ሰብ ፅላእ ዝዓይነቱ ሕማም ይመፅእ ዘሎ ስጋዕ ዝኾነ ዝኸውን ምክንያቱ እቲ ርክባትና እቲ ብዝያዳ እቲ ድሕረ ባይታና ስለ ዝፈልጦ ኣመንቲ ስለ ዝኾንና እዚ ኣብዚ ናይ ክርስቲያን ድማ እዚ ናይ ጾም 40 እዋናት ስለ ዝኾነ ዳርጋ ኣብ እኩብ ቦታታት ክንቁጠብ ከም ዘለና እቲ ዝወሃብ ዘሎ ምክርታት ድማ እቲ ኢድካ ምሕፃብ እቲ ዘሎ ኣልኮሆል ጠቃም መሳሊ እንድሕር ኣልዩካ ድማ ማይ እንድሕር ብጥቃኻ ተዘልዩ ከምኡታት ምጥቃም ምክንያቱ ወላ ሽሕ ግዜ ናይ ዓበይቲ ሕማም እዩ ዝበሃል እምበር ኣለው ወይን ሕልፍ ኢልካ ወይን ዝጥቁዑ መንእሰያት ስለ ዘለው ምናልባት ወይን ዘይንፈልጦ ሕዱር ሕማም ክፀንሐና ስለ ዝኽእል ወይ ድኽመታት ክፀንሐና ስለ ዝኽእል ኣብ ኣይ ብቐሊል ሳይ ንርአዮ ክብል እየ ዝደሊ እቲ ህዝብና ዘሎ ድማ ኣጆኻ በቲ ዘለካ ዓቕሚ ፍልይ እንዳበልካ እንዳኸድካ ኣብ ደገ ደቅስ ኣብ ደገ እቲ ደገ ክድቅስ ዝኽእል እቲ ፀሓይ ወይ ትሙቐት ዘለዎ ቦታ ኣብ ደገ ተደቀሰ ይላቦ ወይ ይመክር ማለት እዩ ኮይኑ ይቐኒለይ ዶክተር ተስፋይ ማህፀን ካብ ከተማ ስቶክሆልም ክሊኒካል ሳይንቲስት ስለዝሃብካ ንዕድል ብስም ኩሎም ሰማዕቲ ድምፂ ራድዮ ርና ይመስግነካ ይቐኒልና زخبركم سمعتي راديو رنا ناي ساعة زي فنونا أبزي تزازيم الله سلام كتالكم أزينا نمسكن سلام انتعنان مسكولنا